በስመ አብ ወወልድ ወመንፈስ ቅዱስ አሐዱ አምላክ። በክርስቶስ ክርስቲያን ወል ውልዳን መንፈስ ቅዱስ መንፈሳውያን ዝኾንኩም ናይ እግዚአብሔር ቤተሰብ ከመይ ፀኒሕኩም? ኣነ እግዚአብሔር ኣምላኽና ስለትኩሉ ነገራት ዝኸበረን ዝተመስገነን ይኹን። ፀሎትን በረኸትን ናይ ኣዴና ኣደስ ማርያ ናይ ኩሎም መላእኽቲ ናይ ኩሎም ቅዱሳን ምስኩላትና ይኹን። ሕራይ ከም ፍቓድ እግዚአብሔር ኣምላኽ ሰሙነ ሕማማት ብሰላም ኣፈፂሙ ናብ ቀዳም ስዑር እግዚአብሔር ኣምላኽ እንኳዕ ብሰላም ኣብፅሓና ዝተባረኸን ዝተቐደሰን ኣውደ ዓመት ይግበረና። ከምቲ መቐፀልታ ክሪኦ ዝቐነና እምበኣር ለማዓንቲ ብዛዕባ ቀዳም ስዑር ክርኢ ኢና። ቀዳም ስዑር ትበሃል ድሕሪ ዓርቢ ዘላ ቀዳም ቀዳም ስዑር ተባሂላ ትፅዋዕ። እንታያ ቀዳም ስዑር መበሊኣስ እንታይ እዩ ኢልና ክንሓትት ክንፈልጥ ከዓ ግድን እዩ። እቲ መጀመርያ ቀዳም ስዑር ዝተባህለትሉ ሰይጣን ዝተሰዓረሉ ጎይታናን መድሓና ክርስቶስ ድማ ንሰይጣን ዝተሰዓረሉ ዕለት ወይ ከዓ ዘሽእ ሰይጣን ኩሉ ግዜ ቅድሚኡ ስዑር እዩ፣ ግን ከዓ ስጋ ሰብ ለቢሱ ስጋ ሰብ ለቢሱ ኣብ ቀራንዮ። ምክንያቱ ከምዚ ናይ ዓርቢ ኢየሱስ ክርስቶስ ኣምላኸይ ኣምላኸይ ንምንታይ ሓዲካን ንምስፈለ እዚ ስባ ፍጡር እዩ ፍጡር ባ እዚ ሲኢሉ ቀሪቡ ሒዙ ስግኡ ናብ መቃብር ነብሱ ከዓ ናብ ሲኦል ክቐርባ ክወስዳ ምስ ቀረበ ብኣርባዕተ ንፋስ ኣውታር ንፋስ ገይሩ ድማ ኣሲሩ ነቲ ሓያል እንታይ ገበሮ ይብለና ሰዓሮ። ነቲ ሓያል ከይኣሰረኻ ቤተ ሓያል ዝብርብር መን እዩ ከም ዝበሎ ስጋና ለቢሱ ስጋ ናይ ደቂ ሰብ ለቢሱ ጎይታና መድሓናት ክርስቶስ ንሰይጣን ዝሰዓረሉ ዕለት ስለ ዝኾነ ቀዳም ስዑር ንብሎ ቀዳም ስዑር ንብሎ። እቲ ካልኣይ ቀዳም ስዑር እንብሎ ጎይታናን መድሓናት ክርስቶስ ኩሉ ዕለታት ኩሉ ግብርታት ፈፂሙ ብቀዳም ብዓርቢ ግና እንታይ ዝለ ነብሱ ምእንቲ ሓጢኣት ደቂ ኣዳም በጃ ስለዝሃበ ከም ዝሞቶ ሞ በዚ ነገር እዚ ከዓ እንታይ ገበረ ካብ ይዕሪፉ ነይሩ ማለት እዩ። እዚ ነተሓሕዞ እንድሕር ኮይና ብፍላይ ኣብ ዕለተ ፍጥረት ናብ እንድሕር ከይድና ኩሉ ካብ ሰንበት ክሳብ ዓርቢ ዘሎ ፈጢሩ ብድሕሪ ድማ ታሻውዐይቲ ቀዳም ከዓ እንታይ ገበረ ይብለና የዕረፈ ይብለና የዕረፈ። ልክዕ ድማ ኣብዚ ምድሪ እዚ ምስ መፀ እውን ኩሉ ዕለታት እንዳሰርሐ እንዳዓየየ ነይሩ። ኣብዛ ዘለናያ ቀዳም ምስ በፅሐ ግና ልክዕ ኣብ መቃብር ኮይኑ እንታይ ዝገበረላ ኣብ መቃብር ዘዕረፈላ ስፍራ ቦታ ግዜ ስለ ዝኾነት በዚ ነገር እዚ ቀዳም ስዑር ኢልና ንፅውዖ። ተኻልኣይ ከዓ ስዑር መበሊ ብፍላይ ተሳለሳይ ቀንዲ ቀዳም ስዑር መበሊ እዩ ኩሉ ግዜ ኣብ ፆም ሰንበትን ቀዳምን ሰንበትን ኣንጊሂና መግቢ ንበልዕ ኢና ኣንጊሂና መግቢ ንበልዕ ኢና። ኣብዛ ቀዳም እዚኣ ግና እንታይ ኢና ንገብር ንፀውም ኢና። እምበኣር ዝተሰዓረት ቀዳም ንብላ ብፆም እያ ተሳዒራ ብሓጢኣት ወይ ብካልእ ኣይኮነ ስለ ንፀውም ዘለና ቀዳም ስዑር ኩሉ ግዜ ትብላዕ። ኣብዚኣ ግና ፆም ተኣውጅላ። ምክንያቱ ኣብዚ ዕለ እዚ ከምዚ ሕጂ ንሕና ንሕጎሶ ዘለና ደስታ ዝስምዐና ብፍላይ ኣቦታትና ዓርቢ ክኸውን ከሎሲ ካብ ሽዑ እንድሕር ጀሚሮምሲ ከበሮ ይሃርሚኦም ይሁዳ ውሉድ ውሉድ ይደምሰስ ኢሎም ነቲ ጥዋፍ ምስ ኣጥፍእዎ መዝሙር ይዝምርኦም ማለት እዩ። እግዚኣብሔር ኣምላኽ ስብሃ ዘተሰብሃ እንዳበሉ ምስጋና ይዝምርኦም። ሕጂ ንሕና ኢየሱስ ክርስቶስ ከም ተሰየ ፈሊጥና ኣለና ተሓጒስና ደስ ኢልና። ኣብቲ ሽዑ እዋን ግና ቀዳም ንሃዋርያት ዓባይ ወይ ከዓ ከባድ ዕለት እያ ነራ ክትስእ ዶ ኸውን
ዝኹሉ ዝኣመናየስ ክትስእ ዶ ይኸውን ንሞ ኣሸኒፍስ ክትስእ ዶ ይኸውን ኢሎም ዝሓስብሉ ዓለት። ምክንያቱ ብዕለት ዓርቢ ናብ መቃብር ንጎይታና ንመድሓናስ ክርስቶስ ወሲዶ ሞ ናብቲ ሓድሽ መቃብር ምሰበልዎ እቶም ካህናት እቶም ነገስታት ነቲ መቃብሩ ፈርማ ፈሪሞ ብሉ ሓቲሞ ሞ ከይክፈት ከዓ ፈሪሞምሉ እንደገና ከይትስእ ከዓ እንታይ ገይሮምሉ ማለት እዩ ወታሃድራት ሓልዮም ሓለውቲ ገይሮምሉ። ሕጂ ጭንቂ እዩ ነይሩ። ልክዕ ሃዋርያት ኣዴና ቅድስት ድንግል ማርያም ኩሉ ነገር ሳ ትፈልጢ ሃዋርያት ግና ናይ ኢየሱስ ክርስቶስ ምትሳእ ተምሰዓብቱ የጠራጥሮም ነይሩ። ገሊኦም ኣብ ግዜ ትንሳኤ ከንገረና እዩ ገዲፎሞ ንኢየሩሳሌም ንኤማዋስ ገይሮም ገጾም ዝኸዱ ገሊኦም ከዓ ገዛ ኮይኖም ፈሪሖም በቃ ዝገብሮ ጠፊእዎም ብኣሂር ከይህረሙ ወይ ዝኾነ መግረፍቲ ከይመፆም ብዙሕ ነገር እዩ ነይሩ። ብፆምን ብፀሎትን ኮይኖም እምበኣር ሃዋርያት ኣብ ገዛ እቶም ተሓቢኦም ድኦም ወይ ከዓ ተኣኪቦም እንታይ ዝገብሩ ዝፅልዩሉ ዝነበሩ ብፍላይ ኣዴና ቅድስት ድንግል ማርያም ምስ ዮሃንስ ፍቅሮ ግዜ ዘለዎ ከዓ ናይ ጎይታ ትንሳኤ ከይረኣና ኣይንበልዕና ኢሎም ፀይሞምሉ ዝነበሩ እዩ። እምበኣር በዚ ነገር ስለ ዝኾነ እንታይ ንብላ ኣለና ማለት እዩ። መጀመርያ ብፆም ተሳዒራ እንደገና ድማ ሰይጣን ተሳዓረሉ ዕለት እዩ። ጎይታና መድሓና ክርስቶስ ከዓ ብሰንበት ፍጥረታ ሻውዒይቲ ሰንበት ዝብሎ ማለት እዩ ኣብ መፅሓፍ ቅዱስ ኩሉ ግዜ ንቀዳሚ የዕሪፉ እንደገና ድማ ልክዕ ሰንበት ተባሂላ ዘላ ድማ ቀዳም እዚኣ ኸ እንታይ ክገብር ከሎ ኢና ንርኢ ማለት እዩ። ኣብ መቃብር የዕሪፉ ክሓልፋ ከሎ ኢና ንርኢ። ናፍቲ ምስዓር እስክንመለስ ዲያብሎስ ተሳዓረሉ እዩ። መን ስዒርዎ እንድሒልና ጎይታናን መድሓንስ ክርስቶስ ስለ ዝሰዓሮ ንሕና ከዓ ሰዓርቲ ኢና። ምክንያቱ እንድሕር ኣብዚ ናይ ዓለም ወይ ዝኾነ ነገር ርኢናሲ ወይ ብምሽክለታ ድዮም ወይ ብኩዕሶ ድዮም ካብ ኤርትራ እንድሕር ስዒሮም ኣብ ገዛና ኮይና ስዒርና ንብል ኣብቲ ጉያ ይተሳተፍናን ኣብቲ ኩዕሶ ይተሳተፍናን ትወዲ ሃገርና ምስዓሩ ግና እንታይ ኮይና ኣለና ማለት ስዒርና ኣለና። ልክዕ ድማ ጎይታናን መድሓንስ ክርስቶስ ንሰይጣን ስለ ዝሰዓሮ ንሕና ከዓ ናቱ ስለ ዝኾና ልክዕ እንታይ ሰይጣን ተሳዒሩ ገብረ ሰላም በመስቀሉ ኣቦታትና ከመይ ዝብሉ ብሰላሙ መስቀሉ ሰላም ገበረ ድሕነት ከዓ ረኸብና። ነዚ ነገር ዝ እምበኣር ሰቲ እንዕደሉ ሰቲ ኣብ ርእስና ኣቦታትና ይዕዱልና እዮም። እንታይ ሰቲ ክዕዱልና ከለዉ ከዓ በቃ ሰይጣን ተሳዒሩ ስኤል እንታይ ገይሩ ተዘሚቱ እንሆ ብስራት እንዳበሉ ሰቲ ይዕድልና። ኣብ ርእስና ከዓ እንታይ ንገብሮ ንኣስሮ። እዚ እንታይ ምልክቱ እንድሕር ኢልና ናይ ዓወት ምልክት እዩ፣ ናይ ስዕረት ምልክት እዩ። ስለ ዝሰዓርና ንሱ ኣኽሊል እሾኽ ኣብ ርእሱ ገይሩ ንሕና ግና ሰቲ ልምሉም ሰቲ ናይ ድሕነት ናይ ተስፋ ሰላም ግዜ ከም ዝመፀ ዘኪርና ሰቲ ኣብ ርእስና ንገብር። ነዚ ስለ ዝኾነ ብፍላይ ክነተኣሳስሮ ኣቦታትና ቅዱሳን ኣቦታት ኣተኣሳሲሮሞ ዘለዉ ናይ ኖህ ምሳሌ ኢሎም ይገልፅዎ። ኖህ ኣርባዓ መዓልትን ኣርባዓ ለይትን እግዚኣብሔር ኣምላኽ ካብ ሰማይ ካብ ምድርን ማይ ከዝንብ ከሎ ማይ ከፈልፍል ከሎ ኩሉ ፍጥረታት ጠፈአ። ብዘይካ ኖህ ሻምናይ ርእሱን ተንሒዞን ዝኣተዋ እንስሳታት ኣፍታ መርከብ እምበኣር እቲ ማይ ጥፍኣት ጎዲሉ ዶ ኣይጎደለን ኢሉ ንኳኽ ልኢኹዋ ኳኳይ ተመሰን ንርግቢት ልኢኹዋ እንደገና ድማ መዕረፍሲ ኢና ተመሊሳ ንኻልኣ ግዜ ምስ ለኣኻ ግና ቆፅሊ ውልዕ ሒዛትሉ መፀት። ንስ ከዓ እንታይ ገበር ብክልተ ኢዱ ሓቂፉ ከም ዝተቀበላ ኢና ንርኢ። ንምንታይ እንድሕር ኢልና ናይ ጥፍኣት ግዜ ሓሊፉ ናይ ለምለም ናይ ድሕነት ግዜ መፂኢሉ ነታ
ርግቢት ብኢሉ ተቐበላ ይብለና ስይ ሒዛ ስሉ ስለ ዝመፀት እምበኣር እቲ ዝነበረና ናይ መዓት ግዜ ዝነበረና ናይ ፀልማት ግዜ ዝነበረና ናይ ዲያብሎስ ኣገዛዝኣ ግዜ ሓሊፉ ተወዲኡ እዩ ሕጂ ናይ ሰላም ግዜ መፅኡ ናይ ድሕነት ግዜ መፅኡ ናይ ብስራት ግዜ መፅኡ ናይ መዝሙር ግዜ መፅኡ እዩ ኢልና ኢና ነሰት ንሕዞ ዓወት ምክንያቱ ሰይጣን ኩሉ ግዜ ዝተሳዕረ እዩ ንሕና ክንዋ በቃ ሓደራ ተዋሂብና ዘለና ሰይጣን ቀጥቂጡ ኣሲሩ ሓይሊ ዘይብሉ ገይሩ እዩ ኢየሱስ ክርስቶስ ኣብዚ ዓለም ገዲፍዎ ማለት እዩ ንሕና ሓጢኣት ክንገብር ከለና ሰይጣን ሓይሊ ይረክብ ንሕና ፆምን ፀሎትን እንድሕር ጌርና ሰይጣን ሓይሊ የብሉ ንሰይጣን ኣይተሃቦ ስልጣን እምበኣር ስዑር እዩ ንዝተሰዓረ ክስዕረና የብሉ ዝተሰዓረ እዩ ክስዕረና የብሉ ክስዕረና የብሉ ነዚ ስለ ዝኾና ቀዳም ስዑር ቀዳም ስዑር ብፆም ዝተሰዓረት ዲያብሎ ዝተሰዕረሉ ንሕና ከዓ ደስታን ሓጎስን ዝረኸብናሉ ነዚ መዓልቲ እዚ ብጣዕሚ በቃ ብዙሕ ግዜ ናብ ስጋ ምብሳል ናብ ስጋ ምምፃእ ወይና ካልእ ተቐዳም ስዑር ሲ ኣይነ ዝተማቕራኒና ግን ኣብዚ መፂና ኣብ ቤተ ክርስትያን መፂና እቲ ዝግበር ስርዓት ክንከታተሎ ኣለና እቲ ዝግበር ትምህርቲ ክንከታተሎ ኣለና ክሳብ ትንሳኤ ካብ ቤተ ክርስትያን ክንርሕቕ የብልና ዓርቢ ተወዲኡ ይኮነ ዝውዳእ ክንብል ከለና ዝነበረና ሱባኤ ብፍላይ ክሳብ ትንሳኤ እዩ ትንሳኤ ክርስቶስ ከየብዓልና ናብ ውልቃዊ ጉዳይናን ስራሕና ንኸይ ንድሕር ኮይና ትርጉም የብሉ እምበኣር ንሕና ዓወት ረኺብና ኢና እቲ ዓወት ዝሃበና ኸ ጎይታናን መድሓናን ክርስቶስ እዩ ብዙሓት ተዓዊቶም ይሕጎስ እዮም ብንግዲ ብስራሕ ብጉያ ብዝተፈላለዩ ነገር ይሕጎስ እዮም እቲ ንሕና ረኺብናዮ ዘለና ሓጎስ ግና ከምቲ ዘማራይ ዳዊት ኣብ መዝሙር 4 ኢልዎ ዘሎ ጎይታየ እቲ ኣብ ልበይ ዘንበርካዮ ሓጎስ ካብቲ እኽሎምን ወይኖምን በዚሕሎም ዝሕጎስዎ ካብኡ ንላዓሊ ኮነ ኢሉ ሰባት እኽሎም በዚሕሎም ገንዘቦም በዚሕሎም ካልእ ነገር በዚሕሎም ክሕጎሱ ደስ ክብሎም ይኽእል እግዚኣብሔር ኣምላኽ ኣብ ልብና ገይርዎ ዘሎ ሓጎስ ግና ፍፁም ክግለፅ ዘይክእል ሰላም ማንም ሰብ ከዓ ክወስዶ ዘይክእል ከምቲ ሰናይ ነገር ቃል እግዚኣብሔር ኣምላኽ ሓርያ ማርያም ጎይታ ዝወደሳ እንታይ ኢሉ ማርያም ሲ ፍፁም ካብኣ ዘይውሰድ ነገር እያ እንታይ ገይራ ሓርያ ዘላ ሰናይ ነገር ሓርያ ዘላ ኢሉ ማንም ሰብ ሓጎስና ክወስደልና ይክእል ናትና ረኺብናዮ ዘለና ዓወት ማንም ሰብ ክወስደና ይክእል ምክንያቱ እቲ ናይቲ ኩሉ ዓወት ምንጪ ካብ እግዚኣብሔር ስለ ዝኾነ ነዚ ስለ ዝኾነ እምበኣር ዘማራይ ዳዊት እንታይ ኢሉ ጎይታየ ብብርሃንካ ብርሃን ንርኢ ኣለና ብብርሃንካ ኢና ብብርሃን ንርኢና ብስቕለትካ ኢና ብርሃን ርኢኻ ብርሃን ርኢና ስለዚ ብርሃንካ ሓቅኻ ካባና ክፍለ የብሉ ነዚ ኩሉ ኣኽሊል ዓወት ኣብ ርእስና ጌርና ንፅባሕ እንድሕር ከድና ከዓ ኣኽሊል ሓጢኣት እንድሕር ኣብ ርእስና ንገብር ኮይና እግዚኣብሔር ኣምላኽ ዝፅየፎ ነገራት ንገብር እንድሕር ዳ ኮይና ትርጉም የብሉ እዚ ረኺብናዮ ዘለና ዓወት ፍፁም መዋዳድርቲ የብሉ እዚ ረኺብናዮ ዘለና ፀጋ ክቡር እዩ ንክቡር ነገርካ እንታይ ገረ ኣፀቢቅካ ኢኻ ትሕልዎ ትካና ኾኖ ነቲ ተዋሂብኩም ዘሎ ፀጋ ኢሉ ሃዋርያ ቅዱስ ጳውሎስ ንጢሞቴዎስ ክምዕሮ ከሎ ተዋሂብካ ዘሎ ፀጋ ሸለል ኣይትበሉ እዩ እምበኣር ንሕና ረኺብናዮ ዘለና ማንም ሰብ ዘይረኽቡ እዩ ድሕነት ረኺብናሉ ዘለና ዕለት ስለ ዝኾነ እዚ ናይ ድሕነትና ዕለት ብሓጎስ ብዕልልታ እንደገና ከዓ ንቅድሚት ተዘይኮይኑ ንድሕሪት ከይተመለስና ክነኽብሮን ኣብ ፅዋዓና ክንፀንዕን ይግባኣና እዩ ቀዳም ስዑር በቃ ንገሊኡ ሰባት ግና ዘይትርጉም ይህብዎ እየ
በቃ ተወዲ ቀዳም ስዑር ተባይሉ ተወዲ ኢሎም ናብ ዝሙቶም ናብ መስተ ናብ ሽጋራ ናብ ብልዒ ናብ ኩልያት ኣይተሰዓረ ትንሳኤ ተመፀውን ንሓጢኣት ኣይተሰዓረ ስጋን ጥሉላትን መባልዕ ክንበልዕ ዳኣልና ተሳዒሩ ንብል እምበር ሓጢኣት ክንገብር ኣይተሰዓረ ኩሉ ግዜ ሓጢኣት ኣይትግበሩ ኢና ንበሃል ሓጢኣት ኣይትግበሩ ተሳዒሩ በቃ ሓደ ተሳዒሩ እንድሕር ኮይኑስ ቃንጫ ናይ ዓዲ እንድሕር ተሳዒሩ ተባሂሉ በጊዕ ዘላጥየ ዘሎ ኩሉ ይኣትዎ ማለት እዩ በቃ ተሳዒሩ እቲ ኩሉካ ዓደኽዶኽ ኢሉ እቲ ቃንጫ ድ ወይ ተሳዓሪ ይጠፍእ ይበልዖ ይረግፆ ንሕና እውን እቲ ፀምናዮ ፆም እቲ ፀለናዮ ፀሎት ኣብዘን ቀዳም ስዑር ተባሂሉ ዘሎ ወይ ከዓ ኣብ ትንሳኤ እንድሕር ነጥፍኦ ኮይንና እቲ ፀምናዮ ኮንትነት እዩ ሰገድናዮ ኮንትነት እዩ ምክንያቱ በቲ ተሃንፅ በቲ ተፍርስ በቲ ተሃንፅ በቲ ተፍርስ ዝፈረሰ ከዓ ፍሩስ እዩ ኣይተሰዓረን ዘይትርጉሙ ኣይነሃቦ ኩሉ ግዜ መብዛሕትኡ ግዜ ንድ ትንሳኤ ክበሃል ከሎ ቀዲስና ወዲስና እውን ኮይኑ ኣብዕለና ቀዳም እዩ ኩሉ ግዜ ዝንገረና ቀዳም ምሸት ኢና ረቢ እግዚኣብሔር ኣምላኽ ንመፅእ ግን ካብኡ እንዳሓሪ ሰዓር እዩ መብዛሕትኡ ግዜ ከዓ ንመፅሓፍ ቅዱስ ትትኽክለኛ ትርጉሙ ተሃብና እዩ ፅቡቅ ሰባት ዘይትርጉም ይህቡ እየ ንሓጢኣት ገብሩ ኢሉ ንምንታይ ትሰክር ተልከያስ ንሓደ ሰብ ወይ ያ ዝተፈስህ ልበ ሰብ ኢለካ ነቲ መፅሓፍ ቅዱስ ዘይትርጉም ይሂቦ ንሱ ግን ኣይኮነ እንቲ ትኽክለኛ ትርጉም ወይኒ ተባሂሉ ዘሎ ቃል እግዚኣብሔር ወይኒ ተባሂሉ ዘሎ ስግኡ እንደመን እምበር ሰቲኻ በሊዕኻ ፊዕ እናበልካ ከም ደስ በልካ ሓጢኣት ምግባር ኣይኮነን እምበኣር ቀዳም ስዑር ሰይጣን ተሰዓረሉ ኢና ኢለ እሞ ስዒርና ደለና ንሕና ኸይ ስዒርናየ ድና ንሰይጣን ናብ ሓጢኣት ወፂና ድና ካብ ሓጢኣት ተወፂና ንሰይጣን ስዒርናየ ኣለና ኣብ ሓጢኣት ተሊና ግና ንሰይጣን ኣይሰዓርናዮ ኣብ ሓጢኣት ተሊና ኣይሰዓርናዮ ኣነ ስዒረ እየ ኢልና ንድሕር ክንሕጎስ ኮይና ንሰይጣን ንስዓሮ ኣብ ንስሓ ኣተኻ ኣብ ቅዱስ ቁርባን ኣተኻ ኣብ ዝኾነ ምስጢራት ኣይተምሃርካ በእግዚኣብሔር ኣምላኽ ኣይትመላለስ ስዒረ ኢልካ ትዛረብ ድሕር ኮይንካ ግና ወላ ሓንቲ ሞት ኣበየለ ሓይልኻ ክንብል ንድሕር ኮይንና ስዒርና ክንብል ክንክእል ኣለና ስዒርና ክትብልቶ ኮንካ ኸ ንሓጢኣት ኣቱም ደቀይ ኢሉ መልእኽቲ ዮሃንስ ክልተ ዘሎ እንታይ ኢሉ ንሓጢኣት ስዒርኩም ኢኹም እሞ ይፅሕፈልኩም ኣሎ ንሓጢኣት ክንስዕሮ ኣለና ንሓጢኣት ተስዒርናዮ እዛ መዓልቲ እዚኣ መዓልትናያ ምስ ጎይታ ከዓ እንታይ ኮይንና ማለት እዩ ኣፍታ ትመፅእ ዘላ ዳግማይ ምፃት ንሰይጣን ስዒርና ኣብ የማን ኣምላኽ መታን ክንቀውም እንታ ክንገብር ኣለ በቃ ምፍካር ጥራየብስየ ኣብ ርእስና ኣሲርና ምኻድ ዘይኮነሲ ተግባራዊ ክርስትና ክህልወና ይግበ እዩ እሞ ብሓቂ እግዚኣብሔር ኣምላኽና ካብ ሰማያ ሰማያት ወሪዱ ንሰይጣን ስዒሩ ንዓና ድማ ዓወት ስለ ዘጓነፀፈና እግዚኣብሔር ኣምላኽና ዝኸበረን ዝተመስገነን ይኹን ንዘለኣለም ንሰይጣን ስዒርና ኣብ እግርና ረጊፅና ክንከይድን ናብ መንግስቱ ወረስትን ክንከውን እግዚኣብሔር ኣምላኽ ይሓግዘና ስዒርና ኢልና ከዓ ኣብ ዳግማይ ምፃቱ ብየማኑ ንቕመጥ ንቐውም ሰባት ይግበረና እግዚኣብሔር ኣምላኽ ስለ ዝምሃረናን ስለ ዝገሰፀናን ክብሪ ምስጋና ንዕኹኖ ስባለ እግዚኣብሔር ወለዋይቲ ድንግል ወለመስቀሎ ክብር ይጣኣክቶ ይሰባሕ ስምሉ እግዚኣብሔር ኣምላክኒ ወትርበኩሉ ግዜ በኩሉ ሰዓት